ጥልመት በዚሑ ፍቅሪ ርሒቑ ሰብኣይን ሰበይትን ኳ ዘይተኣመኑሎም የለን ተባይሶም እንታይ ገብሩ ተሓደ ሳሎን ተሓደ ብተይድቅስ ሽዑ بتيك محانت لا تا قمامة مسئلة لا تقمامة مسئلة مسجد صعبة قمامة تغيره قمامة مالت بعرب بحف مالت حكي ها ويا سبيتي زنبرت هاني زنبرت لاب زنبرت يعني كونجا زنبرت قمامة تغير تمركت ها مسئلة حسد مقص فقري الواحدة زي مقص فقري هذا رأي تمرعوا سنتات مزلا مقص فقري ها مقص فرخا مسئلة الله مو دحار كدوللك سبيتو جزا خوينا ابشقاق كوين زعلل انت اللي سنتاي بلو ها انتاي هات قبر ابشقاق انتاي ليس قبر يبلا تيو تبل موبايل عسكري هاتها موبايل انت تخوخ انتاي كتزاناقع كاليا قدم مجم كشين كلها ابني خاف كحكح تبل تنسا تابي بحكي ولدنا هم قبر نيرو ها اي مثل ابن عزم يخدمه كوا حبلهم كلكم مسؤولهم مالت لو ما قطع نشغا زلا موبايل استيقظ مسألنا قال لي عم خبل بجيبو شهادة إلى أنا مش أدركم تمسكن فقال أقل شعو بقالوا ما حساد إني خاف زي عادي إيه قبل غاي عادي ودعوا بي أي عمنك كابس قرمكم قبل نزع عمنك أي بالله زي أجيركم أبيك إيش صقل نغشي بحال تجاجيهم طنكم تجاجي بروبا እንኳን ንሱ ዝገበረ ዘይብሉ ፈጣሪ ኳዝ ብሎን ዝገብሩን ይቀረበሎም ይዝብል ኤርትራው ተጋገ ፈጽም ይምለካን ነታዝ ተጋገ ምስላ ይብላ ይዝኸይድ ኮም ይብልና ስለዚህ መንፈስና ሃዲሚ እግዚአብሔር ኮይ ገደፈናን ምሳና ኮይ ዘል ታቦት ኮይ ገደፈናን ቅዳሴ ኮይ ገደፈናን ጠለይ እንዳበላኩም ጽዓና ይተረፈን ምዕራብ ኮይ ተረፈን ስጎ እንደምን ኮይ ይርሐቅልናን እግዚአብሔር ክርስትናናውን ኮይ ጠፈን ካሲሉን ተጥኒ እንዳበለ ምጥማው ኮይ ተረፈናን أبينا تسرق ممتع ها قتر مسبل كان صلاة تاجبر كلام تصارفهم زنبر كاب ملو ونباب كينو ميمسو داري مسيرو كسل الله خمسي رأي كاو سنايري هذه تفلد أنت الرأي كارلها كتافلين تخينو تاجبر تكسو كده تخيل كيادا ها تخيل هذا مي نسيت رايزي كونس بعدي تراخبو بقولي تراخبو بو كومنت هنكي كبار زعل الله أنت حاسد دون تاجل أي فرتنكم ولدنا انت تصويعك حصلي صويعك حصلي زخونه سبخ انت بيلك خابز محبر انت وصي كل سبخ نعز مسلو وانا حدا سبخ دي مسيا نبزي ولا كهناتنا خباس خلو بيت كريستيان نابنت كم زمسلو يلم زشمططو كصلو خاي كون انت لا صلخ مرخا ابير دانس كيدم ጥምቀት مسكونه دق محبر نيرم حدا 4 زخونو يفلطوا ويم تمقشي تملكتو يردانا سابزي كونن يلوم سب كله هدي سب كلهم زلو ويس نتم حزبي كم زي لهم صلز مهروا عبيد ام رايكو يردانا سابي كونن يلي زبلون زلو تاغبرا بخير طمق هيده ها زي مسلكو يمكسكو سلازي كابوم تطنققوا انتي اخاتو الماجين مجرشتا انتي معاتي انت تسبتاو انتي ما انت زم سبال ስለዚህ እንታይ ዝብል እንድሕር ተባሂሉ በቃ ነቲ ሓደ ምስባኽ ስለዝተጀመረ እዚ ሽግር መፅዩ የለን እግዚአብሔር ግን ኮይ ገደፈና እንታይ ብሎም ሓደ አቦ እግዚአብሔር ተጨኒቑ ዘወለይ ይሄ ኢሉ ከይፈርዶም መሓረኒ ከይምሕሮም ድማ ሓሶታ ይገርፉን ኢሉ ምፍራዶም አጨኒቕዎን እግዚአብሔር ኢሉ ها واي እምነቱ ገዲፉ ከይትብሎ ኣብ ዓመት ሓንቲ ግዜ ይመፅእ ኣምላኽ ኣቦ ኢሉ መብፅዓይ ኣቱ وي مبصع عاتي قصلا انت ولك مبصع غريفنا كالي خيد نمحرت اي طعمات نخدت نسيتام كوي طعمات كوي كنا نا يغرمكم ذاس واي حمام رمس مس زبلنا نحنا ها سويلو توي وي زبل حمام تحزنا كنا زي ها وي صبق غيرنا خيدنا خمتم هيت زبلو سبورتم سرحو سبورت خنسرح ينرن وي ما خمتم امينهم بصلت زقالو سينرن شعب مجرشتا أقول تولد نزي مصحف قدس وي آمندي وي وعيات وي زحلات كنو كاب أفيت أفكو لكم زي ها بزي أي وعيات هاي زحلات مغان صفا يكون أبزا حاسكمو ولا حاسة يكون صنعات كنو سلام من داي بقى أبزا حاسة تصنع سب ولا جيجا هون بسوي يكويلو بس إنها مالت زيادة تقالوا له ساعة حدا محبر بس تفتير الله عزر ما يسألت بزي أوزي الله لما عزر حدا بقول له خمزي زفوس لما تليفون هابني
እንታይ ይኸውን እዚ ስለዚ ትማይ ጸሎት ይበልጾ ንሱ ኮይት ዝምሕር ኣምላኽ ነዚ ከም ዘምና ኢሎም ሰበኽቲ ተኾኑ ኣብ ሓድሽ እምበር ኣብ ብሉይ ኪዳን እምበር ኣብ ሓድሽ ኣይነበረን ትእዛዝ ዝብሉ ሰባት የስሕቑን እዮም ማለት ኣብ ሓድሽ ኪዳን ትእዛዝ ዝሃበ መን እዩ ኣብ ብሉይ ኪዳን ዝነበረ መን እዩ እግዚአብሔር ኣይኮነን ብሉይ ኪዳን ዝነበረ ስለዚ ነቶም ህዝቢ ሙሴ ዘውፅኦ ሕጊ ዝቐየረ ኣሎ እግዚአብሔር ዝሃዘ ሕጊ ግን ኣይተቐየረ ሙሴ ትረት ልብኹም ርዩ ዘውፅኦ ሕጊ ንዝበለ ግን እግዚአብሔር ብፍቃዶም ንዘውፁ ጻድቃን ይኽብረሎም ስለዝኾነ ቀይሮ ንብር እዩ ዝቐተለ ይሙት ዝብል ዝነበረ ጎይታ በዓልነ ስለዝመትኩልኩም ኖ ኢሉ ገዲፎ ኣሎ ኖ መስዋዕትን ክህነትን መስዋዕት እውን ባዕለይ ኮይነልኩም ኣለኹ ኢሉ ክንዳይ ከዓ ዝግበሩ ኢሉ ኣሎ እንተዘይኮይኑ ኩሉ ሕጊ ተቐይሩ ብሓድሽ ኪዳን መን ኢሉ ኣብ ሓድሽ ኪዳን ኣምላኽ ዘይኮነን ነይሩ ሕጂስ ኣምላኽ ዘይኮነን ክልተ ቃል ደለዎ እግዚኣብሔር እቲ ሙሴ ዘውፅኦ ሕጊ ፍሪሱ ግን ኣምላኻዊ ሕጊ ገይሩ ንዓና ይብናሉ ስለዚ ኩሉ ተማሒሩ እዩ ኩሉ ከምዚ ካህን ኣየድልየን እዩ መን ኢሉ ካህን ዘየድሊ እንተኮይኑ ዶኺድና ካህን ተመርመር ኢሉ ባዕሉ መፅኡ ከሎ ካህን ዘየድሊ እንተኮይኑ ብዮርዳኖስ ስለምንታይ ብካህን ዮሃንስ ተጠሚቑ ሓድሽ ኪዳን ኣይኮነን ስለምንታይ ንስሓ ዘየድሊ እንተዘኸውን ብካህን ነቲ ለምፃም ኪድና ብካህን ስለምንታይ ኢልዎ ካህን ደይኮነን ባዕሉ ገዳፊ ሓጢኣት ንሱ እንዲ ኣነ ስልጣነይ ዝኽብር ኣምላኽ ዮሃንስ ኣፈወርቅ ኣብ ትርጓሚ እንታይ ኢሉ ተዛሪብሎ ኖ ክብሪ ካህናት እግዚአብሔር ማዕረኽ እንደይ ንካህናት ከም ዘኽበሮ ክትፈልጡ ተኮይንኩም ናይ ዮርዳኖስ ዕለት ተዘከሩ ከመይ ኣብ ቅድሚቲ ንጹህ ዝኾነ ዮሃንስ ንባዕሉ ተጠሚቑ እዩ እሞ ይብል ክብሪ ክህነት ኣጉዲሉ እግዚአብሔር ኖ በዚ ንዮናስ ድማ ሃብተ ትንቢት ክኸብሩ ሰለው ሓሳቡ ነቢ ክበሃል ኣብ ዓዲ ኸይዱ ክፅረፍ ነጋንን ትኽጉተት ኣይፈቐደሉን ደድሕሪ መፅኡ ሕጂ ኸ ንነነዌ ኸይድካ ነታ ዓባይ ዓዲ ተነስሑ ትብሎም ዲኻ ድሕሪ እንታይ ኢሉ ዓባይ ከተማ ነበረት ዮናስ ድማ ናብታ ከተማ ኣትዩ ተሎ ኣብኡ እኮ 120,000 ዝኾነ ህዝቢ እዮም ዘለዎ ማለት ዳስዋይ ምስቶም መስሊም ኣሕዋትና የሰማምዕና ዝብለኩም ነዚ ኣብ ኤርትራ ሰብ ተቐጥቂጡ ተኣሲሩ ሞይት እንዳበልናዮም ናይ ፍልስጤም ይሻቐሉ ኣፈር ብሉ እንታይ ወዲድኩም አንተ ሓመድ ጋዓዳ ይብሉ ወለድና ተኾነ እንታይ ኣቦኻ ሞይት እንዳበልናካ ሳዲኣ ገዲፋ ሓትና ኣትናፍቕ ይብሉ ሓፍትኻ ተዘሚታ ኣብ ምድረ በዳ ተጨውያ እንዳበልናካ ናይ ፍልስጤም ትሓምም ወይኔኻ ወዲ ብጣዕሚ ዝገርመኒ እዚ ማለት እዩ ድሕሪኡ ከምዚ ኢልካ ንቒፍካዮም ሲ ክንቃለስ ተኮይና ዝጠቕመና እንታ ጠቕመኒ እዚ ዳ ብንጉእ ሞይቱ እንዲ ኣብ ፍልስጤም ዘሎ ሕሉ ነው ሕጂ ከዓ ስለ ኢራን ክሻቐል እዩ ማለት ፅባሕ ከዓ ስለ ቱርክ ኤርትራዊ ስጉድ ኮ ይረኺቡ ትእምሩ ተባዓዲ ዘሎ ስለ ክልል ኣምሓራ ይሻቐል ቅኒ ኢሉ ከዓ ሕጂ ስለ ትግራይ ንሻቐል ኣለና ኢሉ ስለ ኦሮሚያ ይሻቐል ስለ ሶማሊ ሻታስ ኤርትራዊ ክንደይ ክሽገር ይወደይ አንተዚ ኤርትራ ክንደይ ይሽገር እዚ ኤርትራዊ ክሽገር እዝጊዮ ወላት ፕሬዝደንት በቃ ዘይተንተና የትንታነ ተሪፍና ዘሎ ናይ በዓል ሶማል ኣለካ ናይ በዓል ማእከላይ ህንዲ ክንብል ንኸዲና ብዙሕ ተርፈና እዩ ዓዲ ባዲማ ብዛዕባ ሓሰበ ሓንቲ መኪና ተሰሪሓ ዘይበለስ ስለዝበስ ስለዝኾነ ሲ እንታይ ክጠቕመኒ ኢለ ንዓም እዚ ተቃለስ ትብሉና እዩ ማለት ፅባሕ ገዲፍን ንሶማል እንተኸለኸ ሶማል ተጨኒቖም ኣሎ ምስ በሎ ገዲፍን እንተኸለኸ ከላ ወዳይ ገላ ስለዚ በዚዩ ዮናስ ናብታ ከተማ ከኣቱ መንገዲ ሓንቲ መዓልቲ ምስ ተጓዓዘ ንነነዌ ውሽጢ እዘን 40 መዓልቲ እዛ ከተማ እዚኣ ክትግምጠልያ ኢሉ ንህዝቢ ነነዌ ሰበኸሎም ሰብ ነነዌ ከዓ ናብ ኣምላኽ መኣም ኣምላኽ ኣማልኽቲ ኣመንዎ ኩሉ ክፀውም ድማ ኣዋጅ ኣወጁ ዝተጣዓሱ ምእንቲ ክረኣዩ ከዓ ካብ ዓበይቶም ስጋብ ናእሽቶም ወጮ ተኸደኑ እዚ ወረዚ ናብ ንጉስ ነነዌ በፅሐ ንሱ ድማ ካብ ዝፋኑ ተንስዩ ልብሲ መንግስቱ ቀንጠጠ ወጮ ተኸዲኑ ከዓ ብሓመኽሽቲ ንወደቀሰ ይብል እሞ ንእስያስ ትፈትዎ ትኾኑ ስቶም ካህናትኩም ተትገብሩ ክንደይ ፅቡቕ ነይሩ እቶም ጳጳሳት ኣብ ሓመኽሽቲ ከም ደቀስኩ ንኣሜሪካ ምሰዓራ ብሓቂ ኣቤት ይገርም ኮይ እዚ ዝስዕብ ትእዛዝ ንጉስ መኳንንቲ እዩ ሰብ ወይ እንስሳ ገለ ነገር ኣይጣዕሙ መጓሰ ከብቲ ኾነ መጓሰ ኣባጊዕ እኳ ኣይጣዕማ ኣይፈራ ማይ እውን ኣይስተያ ሰብን እንስሳ ወጮ ይከደኑ
عاويلهم دما ناب أملاخ يمهللو نفس وقفهم كا أوكي من قدي كاب تخفوا قبرهم يملسو من الباش أملاخ حسابي يلوط كاب جور قطعون يملس يخون نحن دما كاب تفاعت ندحن نخون يلو نقص تزاربون من البات زابير أملاخ هجون حسابات تغير لنا أنت غيرو كهناتنا تعرق لكم قبايا كهنات كتقاوم لكم كتصيلو دما أملاخ كاب أوكي قبرهم مالت كاب كفو من قدهم كاب تملسو راي سلازي حسابهم لوط كم تتزاربوا خا أي كاس عمر زابير أملاخ كم تنسوم تزاربوا كلوت يخون سلز بلد تغير لهم تالي عدم سبي حاتر لا حاتر يحاتر ما بعدمي من الأمي تمام معبل زغلو سلازي وين بحري فتير ومؤمني بحري متيل زفتر ميلن تسبع عليه كلنا بحر صغير زلا سلازي صقا خا يوسدوا نا يهودا صقا نا ماتياس كيلو نا ساول صقا نا داويت كيلو عدمه يوسخ نابراهام 74 نسارا 38 نزكياس 15 نننوي معاتهم قنطيت لهم እግዚአብሔር አምላክ ለሚንካ ያቋ ዕድሜ ይውስኽ ለሚንካ ወሰደን ኢልካ ያቋ ዕድሜ ይሕጽር ኃጢአት ገርካውን በመቅዘፍቲ ቀጻካይ እግዚአብሔር ስለዚህ ናይ ወዲ ሰብ ኃጢአት ጽሑፍ ዕድሜ ወዲ ሰብ ጽሕፍቲያ ዝብላለ ሃከረ ጽሕፍቲ ወይ መዝሙረ ዳዊት እንታይሉ ወዲ ሰብ ዕድሜ ሽው ኢሉ ከም ዝሓልፍ ንፋስ ወይ ድማ ከም ጽላሎት ይብል ሓጻርያ ማለት انت بزحا سسا 7 كاو 8 نسنون بخندي دخامن صامانين زياده صحف تبحال ناي سب زبحال بعبي تزي كوينو كن امنغو بدل انت غيركا مغزفتي حما ابزغرو لهي مغزفت مصيلما عدم زنوح املاح مخان فلطو ميسياس 19 تختم بتخليو مسكياس بحال نغوس 15 عدم وسخكايو سارا او غزي ارغان كتولدي خسلس تبارت سحاقت يلوا تواجابي رواي يبلو ليقاونتي سلامتا أجزء إرجانين توليدس كل عايكم من كعبية ويكو ديلا حابوسن حزنن تفاررقاي أجزاء بيرجن عابي جوز كوين خطرية سلسلة دليل 30 شمنتن عدم وسخاي والميتن 20 شمنتن عمت موتتي ود 30 شمنتن عمت دحر سارة مس موتتي نسو تمري ود 4 مالي كومنت خوين سالون تسفالن مالي دي ها تمر بعزل لهم تسفايت قرصتم سوات أروح عند اليوم استسفاي تقرصوا أروح علم زبالة 350 ونتمرع ولا تيمو نو هاو كنا علمي دي تمرعي هاو كنا علمي تمرعي سلازي تمر بعابس هنا قال ملت شغل قلا يتبولوا بعوي ساق ودر بعي تمرعي تركوا اليوم نقول صلوات عندهم وسان نتعلم مرتركوا اليوم قدي سلازي this is for joke سلازي مጨረሻ እንታይ ማለት ነው ዕድሜ ይውስኽ እግዚአብሔር ካብ ዝገበረ እኮ አይጣስ እዚ ነገር እዚ ካብ ዝያርሕቆ ኢልካዮ ለሚንካዮ ውን ይህብዩ ወላ ዘይግባእ እንተ ነበረ ንህዝብ ልመናሪ እግዚአብሔር አምላክ ይህብዩ ዘማረርዎ ምን ይበጽሕም 38 ዓመት ዝነበረ መጻጉዕ እኮ በአካል ስጋ መጽይዎም ዚሮ كده عندي هذا اللي بيتسب يبلي كده عندي اللي هذا تلقاس وري زغربك ولا بيتسب نعم ما يزيد وني نو خده انت دلها او خلو الله ارات كان كاين انت قال انا يا املا ارات العيلون 38 عمت مصاوب زنبر من اسي اما جرشا انت يلو ارات عز خير كله هانات رغو زم كان زيو جها هنا العلمينا بغزي سنبت ارات كاتلعن ها وغوزي خايلمو تاغيركم يلو من عرات كان علي لك اي فلطن وا يفلطن با كم زلو بك نزي ابير يفلطك ايز ولو بزا مدر كو يله كل ما يفلطك كان لهم اي فلطن تبلز فوسه تملكت اما جرشا غويتا بدحري مسيل خابز قدد كيرخبك تتنقا اي املاح شعو ند دحري مسيل نبينا سايفلطك كان يلو ود دحري مسينا بعسا غفي نو كبد عسا غيرو ترسي صابصيو نننو يوصيو يغريدا هج غيلو نبي سياس لمص تحيزو لمص فويس دما هج غيلو حراي غويتاي እግዚአብሔር አምላክ ይመለሰካይ ክፋት ካንተ በዚህ ግን ሰብ ለሚኑ ዘመልሰካ ሰዓት አለ
كتقلقلوا كلكم صقا እግዚአብሔር ይብኩም ንህዝቢ ትግፍዑ بخيات ህዝቢ ولا نصادق يطفيو ها مرر انت الوسب بلب انت نبيعو ملاش يبلون انا ام خمسه هايبز قبرو يلن كيتبل بقلعنا اقلقلو سلازي ابزي نري دما እግዚአብሔር دما كساع كنزي تقطعو يجب تملكتو كابت زحسبو تطعسيلو دهري يوناس كا طعسي ايغرمكو እግዚአብሔር ዝምሕረሰብ ዘጨነቀ ከሎ ሰባይን ሰበይትን ተባይሶም ቅድሚ 6-7 ዓመት ኮይኑስ ደሃን ጸልይሉሞ ከምዚ ካብ ጋጠመ ላይልስ እነዚህ እስክ ጸልይሉ ይላትኒዋ አምላክ ዝምሕረ እንታይ ጸገማሉ ሕማቅ እንዲገይረዋ ኮይኑ እነዚህ እስካ ጸልይሉ ይላትን መጨረሻ ሰይቃ አና ማለት ስለዚህ እግዚአብሔር ዝምሕረኑ መጽላይ እንታይ ይኸብደኩ ምዕራፍ 4 በጽሕና ለና ከምዚ ይብል ዮናስ ግና በዚ ነገር ዚ አዚ ጉሃዬ ኮሬውን ይብል አምላክ ስለዚህ መሐረም ነነነው ኮሬይል ወለከ ጋናት እንዳርተዋይብና ይትኮሪው አብን ከላን አምላክ መሐረን ቀታልን አምላክ ዮናስ ካህን ኮሪው ዮናስ ነቢ ኮሪው አዳዘም ካህናትና ኮሪያ አቀደሙ አንተ አንዴ ተኮሪያ ማንተም ሰባት እግዚአብሔር ዝምሕረስ ጅነ ይበይናስ እንታይ ሓጉይ ምኳ አንተ መልኩ እንታይ ይብል ስለዚህ እግዚአብሔር አምላክ ንህዝብን ነው ስለዚህ መሐረም ነቢ ዮናስ ጉሃዬ ይብል እንደገና ድማ ኮሬይ ናብ እግዚአብሔር ድማ ኦ እግዚአብሔር ዕልምነካ ኣለኹ እቲ ኣብ ሃገረይ ከለኹ ዝተዛረብኩ እዚ ደይኮነን ምስ መሓርካዮም ከ መሓረን ርህሩህን ንኹራ ድንጉይን በዓል ዓቢ ምሕረትን ንእኩይ ትጠዓስ ኣምላኽ ከም ዝኾንካ ስለዝፈለጥከ እየ ኣቐዲሜን ንስፈይን ዝሃደንኩ ኢሉ እንታይ ኮይኑ እየ ሃዲሙ ንእግዚአብሔር እንታይ ምዃኑ ፈሊጥዎ ሓደ ርህሩህ ካልኣይ መሓሪ ንመቕዘፍቲ ድንጉይ ንምሕረት ቆልጦፍ ምዃንካ ነዚ ተረድየ ኢሉ እምበር ድሓር ከም ዝቐዝፎም ከተማዓድኮ ይዝረብ ሓደ ግዜ እግዚአብሔር ኣምላኽ ደየለን እዩ ሱቕ ኢሉ ዝርኦም ትብሉ ሰባት ኣለኹ ሓቀይ ዶ ሕማቅ ክገብሩ ዋላ ውይ ዘብሉኻ ሰባት ኣለዉ ይርብ ኣሎ ይዕዘብ ኣሎ እቲ ሰብ ይፅል ኣሎ እግዚአብሔር ይዕዘብ ኣሎ ክመፅእ ከሎ መዓልቲ ግን እግዚአብሔር መምሃር ክገብረካ ኽእል መላስ ይብሉን ተገልግሉ ተጠንቀው ካብ ኩሉ ህዝቢ ተማርሩ ካልእ ይትረፍ ነፂህ ዘገልግለኩም ሰብ ኣይተቐይሙ ንብቕንዕና ዝኸይድ ሰብ ኣይትበድሉ ኣብ መጨረሽታ ከምዚ ኢሉ ወእግዚአብሔር እምባርሲ ሕጂ ብህይወት ምንባር ካብ ምንባር ሙማት ይሕሸኒ ኢሉ እንታይ ኮይኑ ኢኹም ዝብል ዘለስኪ እቲ እሳት ክልዕል ከሎ ሪእሞ ተመስገን ኢሎም እዮም ንሱ ግን ንስኻ እኮ ነቢ ዮናስ ምማት ይሕሸኒ ይልምነካ ኣለኹ ውሰደኒ ኢሉ ጸለየ ውሰደኒ ሰብ ስለዝተማሓርኮ ይውሰደኒ ዝብል ዘሎ ኣይጉድ ልውህና ማለት እዚ እዩ ድሕሪ ውሰደኒ ኢሉ ጸለየ እግዚአብሔር ድማ ክሳዕ ክንዚ ክትቁጣዕ ደይግባእካ ይበሎ ኢላ ሓተቶ ኢሉ ዮናስ ኣነ ብመሓረይ ክንዚ ደይቆጣዕካ ኢሉ ዮናስ መለሶ መልሲ ተትርኢ ምስ እግዚአብሔር ነቢያትን እግዚአብሔር ኣምላኽ ይመላለሱ ወይ ገጹ ስለ ዝርኡ መሓዞም እዩ ዝመስሎም ሓደ ግዜ ወለድና እንታይ ይብሉ ዓሻ ወደቐሽስ ኣምላኽ ሓዊ ይመስሎ ዝበሃል ሓቀይ ካህናትና ዋላ ምልስ ተኢሎም ኣይ እግዚአብሔር ዘይርኤለን ደፋራት ናይ ሓጢኣት እዮም ዝኾኑ ባይዞ ወይ ኣገልጋሊ ደፋር ሓጢኣት ምዃኑ ትፈልጡ ኣለኩም ኣገልጋሊ እንተኮይኑ ምሕረቱ እግዚአብሔር ኣምላኽ ንህዝቢ ኢሉ ሸለል ንዝብሎ ጸሎት ናይ ህዝቢ ርኡ ሸለል እንተበለ ኩሉ ዘይፈልጥ ይመስሎ ዋላ ብዚ ማሕበር ሓደ ግዜ ክሪኦ ከለኹ ከምዚ ገብር ተኣምር ተገይሩልና ይብሉ እሞ ብኾኽ ይብል ደረና ይሕስሎ ማለት እንዲ አንዳ ሰብስ እንታይ ገብረሉ እዩ ከምዚ ኢሉ ዝምስክር ኣምላኽ ከብዙ ሕጓስ ድዩ መሲልዎ ስጋብ ትብለሉ ደረጃ ኣሎ ኣታ ዘይገበረልና ገይሩልና ዘይሰማዕናዮ ሰሚዕና ምንባል እንታይ ይጠቕመናል ኣነ ንኣምላኽ ከይሐጉሶ ኮይኑ ማለት እዩ ጽባሕ ምስ ተረኸብካ እንታይ ክትመልስ ኢኻ ኣቤት እግዚኦ ስለዚ ተመልከቱ ዮናስ ድማ ክሳዕ ክንድዚ ዶ ክወጣዕካ ይኽእል እዩ ምስ በሎ ንእግዚአብሔር እንታይ ኢሉ ከም ዝመለሰሉ ዶ ዮናስ ከዓ ካብታ ከተማ ንምብራቕ ኣቢሉ ወፀሞ ኣብኣ ተቐመጠ ንርእሱ ድማ ዳስ ገበረ ኢሉ ካብታ ከተማ ወፂሲ ንምብራቕ ወፀ ኣብ ጎቦ ከይዱ ተሰቒሉ ኮይ ዝርኦም ዘሎ ይጠፍ እንክሪ ድሕሪኡ ነታ ከተማ ዝወርዳ ክርኢኻ ኣብ ጽላላ ተቐመጠ እግዚአብሔር ኣምላኽ ከዓ ንዮናስ እትጽልለሎም ካብ ሕስሙ ክተናግፎ ኢሉ ሓንቲ ተኽሊ ኣብ ቆለየ ኣብ ልዕሊኣ ከዓ ከም ተዓቢ ገበራ ዮናስ እውን ኣብታ ተኽሊ ኣዝዩ ተሓጐሰ ገና ከነጽባሒቱ ምስ ወግሐ ኣምላኽ ነታ ተኽሊ ሓሳኻ ከም ዝበልዓ ገበረ ኢሉ ነቢ ዮናስ ላዕሊ ምስ ከደፍት ጎበሲ
ፀሓይ እንዳ ነይራ ሃረ በርቂ ነይሩ ዝበሃል ማለት ነነዌ ንባዕሉ ሃሩር ዓዲ ከምዚ ናይ በዓል ናቕፋ ጎበይ